ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣቱ። ኣብ ናይ ልምዓንቲ መደበይ ብጣዕሚ እንተዕጊብካያ ጥራሕ ትበካ ሰለስተ ነገራት ብዝብል ኣርእስቲ መደብ ሒዘልኩም መፅየ ኣለኹ። ብጣዕሚ ክተዕግብወን እንከለኹም ብዙሓት ነገራት ይህባኹም እየን፣ ኮይኑ ግና ብቐሊሉ ትፈልጥወን ክትዕዘብወን ትኽእሉ ሰለስተ ነገራት ክንርኢ ኢና። ቅድሚ ናብ መደበይ ምእታወይ መደብና ናብ ብዙሓት ሰባት ንኽበጽሕ ላይክ ጌርኩም ጀምርዎ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። ስድራ ንዝኾንኩም እንዳመስገንኩ ናብ መደበይ ክኣቱ። ኣብ ናይ ሓዳር ህይወት ወይ ከዓ ኣብ ናይ ፍቕሪ ህይወት ዘለኹም ከፕል ጾታዊ ርክብ ምስ ገበርኩም ነታ ጓል ኣንስተይቲ ከም ዘዕገብኩማ ትፈልጡሉ ሰለስተ ነገራት ኢና ክንርኢ። ናብቲ ቀዳማይ ሓሳብ ክንኣቱ እንከለና ናፍቃሪትካ ወይ ከዓ በዓልቲ ቤትካ ምስ ኣዕገብካያ ተርእየካ ቀዳማይ ነገር ንበይንኹም ኮይንኩም ክተሕልፉሉ ትኽእልሉ ናይ ጽምዋ ቦታ ትመርጽ እያ። ነዚ ክብል እንከለኹ ምስ ናይ ስራሕ ኩነታት ተታሒዙ ሓቢርኩም ተሕልፍዎ ግዘ ክንእሰኩም ይኽእል እዩ። ኮይኑ ግና ንሳ ኣብ እዋን ጾታዊ ርክብኩም ኣክቲቭሊ ሰሪሕኻ ንዓኣ ናብ ናይ ጾታዊ ርክብ ዕግበት ተብጽሓ እንተኾይንካ ብሓደ ኮይንኩም ተሕልፉሉ ኳሊቲ ታይም ንሳ ባዕላ ተመቻቹ እያ ማለት እዩ። ካብ ገዛ ወጻኢ ክልቴኹም ጥራሕ ተሕልፉሉ ኢንቫይሮንመንት ክኾን ይኽእል እዩ። ካብ ገዛ ወጻኢ ተዘይኮይኑ ድማ ኣብ ገዛ ኮይንኩም ንበይንኹም ኣብ ትኾኑሉ እዋን ንነገራት ብምምችቻው ሮማንቲክ ዝኾነ ኢንቫይሮንመንት ብምፍጣርን ስፔሻሊ ኣብ መደቀሲ ክፍልኹም ድማ ጾታዊ ርክብ ኣብ ትገብሩሉ እዋን ንኹሉ ነገር ንኹሉ ኩነታት ብምምዕርራይ ነቲ ዓራት ቅድሚ ሕዚ ካብ ትፈልጥዎ ኢቭን ኣብ ናይ ሓዳር ሰሙንኩም ካብ ዝገበርኩምዎ ጾታዊ ርክብ ዝበለጸ ጾታዊ ርክብ ንኽትገብሩ ዝዕድመኩም ኢንቫይሮንመንት ተዳልው እንተኾይና ኣብ ዓራት ተዕግባ ከም ዘለኻ ተረጋግጸሉ እቲ ቀዳማይ ሓሳብ እዩ። ካብዚ ብተጻራሪ ግና ኩሉ ሻዕ ናይ ጾታዊ ርክብ ስምዒትካ ተላዒሉ እንዳሃለወ ናይ መደቀሲ ክፍልኹም ብልሽውሽው ዝበለ እንተኾይኑ ንምድቃስ ጥራሕ ዝዕድም እንተኾይኑን ኣትሊስት ንኽትሰዓዓሙ እኳ ዘይምችው እንተኾይኑ ንመደቀሲ ክፍልኹም ኬር ዘይትህብ እንተኾይና ብኡ ልክዕ ንስኻ ኣብ ጾታዊ ርክብ ድኽም ትብል ከም ዘለኻ ዝሕብር ምልክት እዩ። ዝተወሰነ ዝቐረየካ ነገር ከም ዘሎ ዝሕብር እዩ። ስለ ዝኾነ በዓልቲ ቤትካ ወይ ከዓ ኣፍቃሪትካ ብትፈጥሮ ኢንቫይሮንመንት ናይ ጾታዊ ርክብኩም ኣዕጋባይነት ክትፈልጡ ትኽእሉ ኢኹም። እቲ ካልኣይ ሓሳብ ናይ ሰውነት ምቅርራብኩም ይውስኽ እዩ። ጾታዊ ርክብኩም ኣዕጋባይ እንተዘይኮይኑ ናይ ሰውነት ቅርርብኩም ዝተሓተ እዩ ዝኸውን። ምንም ዓይነት ናይ ሰውነት ምቅርራብ ክገብራ ኣይደልያን። ስምዒትካ ኣብ ዝተፈላለዩ እዋን ኣብ ትገብርዎ ጾታዊ ርክብ ዘየዕግባ እንተኾይኑ ስምዒትካ ንኸይለዓል ትገብር እያ። ኮይኑ ግና ኣብ ውሽጢ ክሳድካ ኣትያ ትስዕመካ እንተኾይና፣ ንሰውነትካ ትነኻኽእ እንተኾይና፣ ክልቴኹም ኣብ ገዛ ኮፍ ኢልኩም ኣብ ትውዕልሉ እዋን ንምቅርራብኩም ትደልዮ እንተኾይና ናትካ ስምዒት ንኽለዓልን ጾታዊ ርክብ ክትገብሩን ትደልየላ ማለት እዩ። ቅድሚ ሕዚ ዝገበርኩሞ ጾታዊ ርክብ ኣዕጋባይ ከም ዝነበረ ንዕኡ ብምዝካር ናብ ምንቅስቓስ ናይ ምእታው ድሌት ከም ዘለዋ ዘመልክት ስለ ዝኾነ ምሳኻ ትገብሮ ጾታዊ ርክብ ብጣዕሚ ጥዑም ከም ዝኾነ ትፈልጠሉ ሜላ እዩ። እቲ ሳልሳይ ናይ ጾታዊ ርክብ ህይወትኩም ኣዕጋባይ ከም ዝኾነ ትፈልጥሉ ሜላ ድማ ናትካ ሓሳብ ኩሉ ሻዕ ኣብ ውሽጢ ገዛኹም ሰዓራይ ንክኸውን ትደሊ እያ። ነዚ ክብል እንከለኹ ኣብ ናይ ጾታዊ ርክብ ህይወቶም ድኽም ዝበሉ ደቂ ተባዕትዮ ኣብ ውሽጢ ገዝኦም ዘለዎም ተጽዕኖ ፈጣርነት ብኡ ልክዕ እንዳቐነሰ እዩ ዝመጽእ። እታ ጓል ኣንስተይቲ ኣብ ጾታዊ ርክብ ጥራሕ ዘይኮነስ ኣብ ሓዳር ህይወት ዘለዉ ዝተፈላለዩ ሓሳባት እውን ልዑል እንዳኾነ ይመጽእ እዩ። ኮይኑ ግና ብተጻራሪኡ ነታ ጓል ኣንስተይቲ ኣብ እዋን ጾታዊ ርክብ ብጣዕሚ ተዕግባ እንተኾይንካ ናብ ናይ ጾታዊ ርክብ ናይ ዕግበት ጸግዒ ተብጽሓ እንተኾይንካ ኣብ ኩሉ ውሳነ ወሃብነት ኢቭን ዝተጋገየ ሓሳብ እንተሃሊካ እውን ልክዕ ከም ዝኾንካ ክትቅበል ትኽእል እያ። ኣብዝሓ ነገራት ንዓኻ ኣሕሊፋ ናብ ምሃብ ክትበጽሕ ትኽእል እያ። ስለ ዝኾነ ደቂ ተባዕትዮ ናይ ጾታዊ ርክብ ዓቕምኹም ክትፈልጡ እንተደሊኹም ንበዓልቲ ቤትኩም ወይ ከዓ ኣፍቃሪትኩም ምሕታት ዘይኮነስ ኣብ ሓደ ሓደ ውሳነታት ዘለኩም ናይ ውሳነ ዓቕምኹም ክንደየና እዩ ዝብል ሓሳብ ብምዕዛብ ኣብ እዋን ጾታዊ ርክብ ዘለኩም ዓቕሚ ክትፈልጡ ትኽእሉ ኢኹም። ክነጠቓልሎ እንከለና ኣብ ሓዳር ህይወት ወይ ከዓ ኣብ ፍቕሪ ህይወት ዘለኹም ደቂ ተባዕትዮ ነዘን ሰለስተ ዓበይቲ ሓሳባት ተዓዚብኩም ኣብ ናይ ጾታዊ ርክብ ህይወትኩም ዘለኩም ዓቕሚ ክትፈልጡ ትኽእሉ ኢኹም። ነዘን ሰለስተ ዓበይቲ ሓሳባት ተዓዚብኩም እውን ዝተፈለየ ጸገም እንተሃልዩ ናይ ጾታዊ ርክብ ዓቕምኹም ንምምሕያሽ ዝተፈላለዩ መደባት ናይ ቻነልና ብምርኣይ ዓቕምኹም ከተዕብዩ ትኽእሉ ኢኹም። ኣብዚ ክሕብረልኩም ዝደሊ ግብረ ሕቡእ ወይ ከዓ ሴጋ ትገብሩ ደቂ ተባዕትዮ እንተሃሊኹም ኣብ እዋን ጾታዊ ርክብ ዓቕሚ ንኸይህልወኩምን መትሎኹም ንኽደክምን ኣብ ሓንጎልኩም እውን ንጾታዊ ርክብ ትህብዎ ኣረኣእያ ዝተጋገየ ንክኸውን ዝገብር ሕማቕ ልምዲ ስለ ዝኾነ ገና ናብ ጾታዊ ርክብ እንከይኣተኹም ናብ ዕግበት ንኽትበጽሑ ዝገብር ኣብ ውሽጢ ገዛኹም ዲሲሽን ሜከርስ ንኸይትኾኑ ብምግባር ብናይ በዓልቲ ቤትኩም ሓሳብ ተገዛእቲ ንኽትኮኑ ዝገብረኩም ስለ ዝኾነ ናብ ሓዳር ህይወት ቅድሚ ምእታውኩም ናብ ጾታዊ ርክብ ህይወት ቅድሚ ምእታውኩም ነዚ ሕማቕ ልምዲ ንኽትገድፍዎ እንዳሓበርኩ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ሰባት ንኽበጽሕ ላይክ፣ ሼር ግበርዎ። ቻነልና ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ይሓትት። ሰላምን ጥዕናን ንኹላትና። የቐንየለይ።